ርእስኻ ናብቲ ናይ ሕልምኻ ሰብ ትራንስፎርም ንምግባር ብዙሓት ሓሳባት ኢኻ ብምሮኻ ተሰላስል ከምኡውን መደባት ትሰርዕ ንኣብነት ከይተሃክኻ መዓልታዊ ጅም ምምላስ ናይ ወፍሪ ዛዕባታት ምክትታል ካብ መደብካ ወፃኢ ዝኾኑ ወፃኢታት ምግባር ምቁጣብ ከምኡውን ዝወሓደ ሰዓታት ኣብ ሶሻል ሚድያ ምሕላፍ ነዚ ነገር እዚ ንምግባር ግን ኣዚኻ ትሽገር ገዛ ርእስኻ ምግታእ ዘይውዳእ ቃልሲ ይኾነካ ነቲ ዝሓሰብካዮ ነገር ከይተግበርካ እታ መዓልቲ ብምውዳኣ ከምኡውን ዓመታት ብምውንጫፎም ከዓ ገዛ ርእስኻ ክትፈርድን ነፍስኻ ክትጥርጥርን ትጅምር እዚ ዝኾነሉ ዘሎ ምክንያት ከዓ ኣቓልቦኻ እስርቕ ስለ ዘሎ እዩ ሮበርት ግሪን ኣብታ 48 ሕግታት ሓይሊ ትብል ፀላዊት መፅሓፉ ብዝተኻእለካ መጠን ኣቓልቦ ርከበ ትብል ሓንቲ ሕጊ ኣቐሚጡሎ እዚ ዝኾነሉ ምክንያት ከዓ ኣቓልቦ ማለት ሓይሊ ኣቓልቦ ማለት ገንዘብ ኣቓልቦ ማለት ፀዓት ግዜን ከምኡ ድማ ብዓብኡ ሂወትን ስለ ዝኾነ እዩ ኣቓልቦ ክንብል ከለና ቃል ብቃሉ ኣብ ሓደ ነገር ኣተኪርካ ነቲ ሓደ ዕሽሽ ምባል እዩ ትኩረትካ ሓደ ካብ ዘለካ ሃብትታት እዩ ትኩረትካ እትቦ ነገር ከዓ ግዜኻ ይወስድ ኤነርጂኻ ይወስድ ስምዒታትካ ይፀሉ ሓሳባትካ ክቕይርን ሼፕ ክገብርን ዓቕሚ ኣለዎ በዚ ከዓ ዕለታዊ ንጥፈታትካን ብዓብዪ ሂወትካን ክፀሉ ወይ ድማ ክልውጥ ይኽእል ንኣብነት ፖለቲከኛ እንተዳ ኮይንካ ብስምዒት ብውሕላት ቃላት ተጠቒምካ እንተዳ መደረ ተስምዓለኻ እሞ እቶም ሰማዕትኻ ወይ ድማ ሰዓብትኻ ከዓ እንተዳ ኣቓልቦኦም ይህቡኻ ኣለዉ ኮይኖም ናይ ተኸተልትኻ ኣቓልቦ ናብ ሓይሊ ክትቀይሮ ክኢልካ ኣለኻ ማለት እዩ እቶም ንዓኻ ኣቓልቦ ዝቡኻ ሰባት ከዓ ብተዘዋዋሪ ሓይሊ ይህቡኻ ኣለዉ ሓደ ዘይትፈትዎ ወይ ድማ እትፀልኦ ሓሳብ ፅልኡ ኣብ ልዕሊኻን ኣብ ልዕሊ ካልኦትን ዝዓቢ ኣቓልቦ ትህቦ ብምህላውካ ምዃኑ ንኣብነት ሓደ ፍሉጥ ሰብ ሓንቲ ዘይተሰማማዕካላ ወይ ድማ ትኽክል ኣይኮነትን እትብላ ሓሳብ ዝሓዘት ቪድዮ እዝርግሕ እሞ ንስኻ ድማ ተቃውሞኻ ወይ ዘለካ ኣንጻራዊ ሓሳብ ንምግላጽ ነታ ቪድዮ ቆሪፅካ ሼር ምስ እትብላ ተዓዘብቲ ናይታ ቪድዮ ኣዝዮም ይበዝሑ በዚ ከዓ ንዘይተሰማማዕካሉ ሓሳብ ኣቓልቦ ንኽረክብ ደገፍካ ትህብ ማለት እዩ ከምኡውን ሓደ ኣብ ድኽነት ዝነብር ሰብ ነቲ ዘለዎ ድኽነት ሙሉእ መዓልቲ ከማርረሉ ብዛዕባኡ ክዛረብ ንነብሱ ክሓፅራ እዚ ኣፈወርቂ ክገብሮ ይክእልኒ ከምዚ ክገብር ኣይክእልኒ ኣነ ድኻ እንደ ገንዘብ ዘይብለይ እናበለ ከማርር እንተደኣ ውዕል ኣሎ ኣብቲ ድኻ ዝገብሮ ነገራት ወይ ድኻ ምዃኑ ንኣእምርኡ ተደጋጋሚ ዝነግሮ ሓሳባት ጥራሕ እንክልል ይብል ስለ ዘሎ ካብ ድኽነት ንኽወፅእ ኣዝዩ ይሽገር ኣብ ክንድኡ ግና ኣቓልብኡ ናብ ሃብቲ ናብ ለውጥን እንተደኣ ኣቓኒዎ መገዲ ዓወት ወይ ካብ ድኽነት ዘውፅኦ መገዲ ክሕዝ ይኽእል ኩሉ ግዜ ንሕና እቲ ንሓስቦ ኢና ኣቓልቦ ንህቦ ነገራት ከዓ ዝያደ እዩ ዝዓቢ ንድኽነትካ ኣቓልቦ ኣይትሃቦ ወይ ንኣንጻራውያን ሓሳባት ዘይተኣምነሎም ነገራት ሓሳብ ኣቓልቦ ኣይትሃቦም ማለት ኣይኮነን ካብኦም ንኽትወፅእ ግና ናብቲ እትደልዮ ዓይነት ነገራት ኣቓልቦኻ ምስ እትቐንዮ እቲ ትደልዮ ክትረክብ ትኽእል ኢኻ ንምባል እዩ ንዘይትደልዮ ማተርያላዊ ይኹን ስምዒታዊ ነገራት ኣቓልቦኻ ኣይትሃቦ እሞ ኣብ ልዕሊኻ ተፅዕኖ ኣይክህልዎን እዩ ኣቓልቦ ምሃብን ምርካብን ኣገዳሲ ዝኾነሉ ምክንያት እቲ ዘይርአ ዳርጋ ከምዘየለ ስለ ዝቁፀር እዩ ክሪኡን ክረኣዩን ዝደልዩ ከዓ ኣዝዮም ብዙሓት እዮም ንኽትሪኦም ከዓ ብዙሕ ነገር ክገብሩ እዮም ነገሩ ዓለምና ከምኡ እያ ትሰርሕ ሰባት ዝተፈላለየ ዝምባለታትን ድሌታትን ክእለታትን እዩ ዘለና ገለ ፀራቢ ገለ ቀባኣይ ገለ ስነ ጥበባዊ ዶክተር መምህር ፖለቲከኛ ኮንተንት ክሪኤተር ጋዜጠኛ ወናኒ ትካል ኣካያዲ ትካል ሰራሕተኛ እዞም ሰባት እዚኦም ነቲ ዘለዎም ድሌታት ወይ ድማ ክእለታት ነቲ ሓደ ንኽነብርዎ ነቲ ሓደ ንኽሸጥዎ ግድን እዮም ኣቓልቦ ክደልዩ እቲ ዘይርአ ዳርጋ ከምዘየለ እንተደኣ ኮይኑ ኩላትና በብወገንና ክንርአ ኣለና ስለዝኾነ ብዝኸድካዮ ወይ ድማ ብዝኸድክዮ ኤነርጂኺ ፀዓትኪ ገንዘብኪ ዝሃድኑ ትካላት ኣዝዮም ብዙሓት እዮም ገሊኦም ዓበይቲ ትካላት ዲዛይነርስ ክዳውንቲ ዝሸጡ ምግቢ ዝሸጡ ዝተፈላለዩ ገሊኦም ድማ ወረ ዝሸጡ ከምቲ ከማይ ኮንተንት ክሪኤተራት ሓይልኺ ክወስዱ ዝፅዕሩ ዘለዉ ፖለቲከኛታት ዘይተለምደ ዲስትራክቲቭ ሃቢታት ከልምዱ ዝፅዕሩ ናይ ፊልም ፕሮዳክሽንስ ክህልው ንቡር እዩ ግናሲ እቲ ፀዓት ዝሓትት ሓይሊ ዝህብ ክቡር ኣቓልቦ
أمنتاي توعلو لخايو تحطو تمارس على خليخا مغنياتو ناصنت أب كحاسب مخال كتستوعل مخال كتمارس مخال يوزلو جناسي أبز عالم ناصا مساح زبهال يلن ስለዝኾነ ኸኣዩ ሓደ ጽፍሒ ናፃ እንተደኣ ኮይኑ እቲ ፍርያት እስኻ ስለዝኾንካ እዩ ዝበሃል ዘለናዮ ዘመን ነገራት ካብ ናብን ብቐሊሉ ዝጓዓዝሉ ወይ ድማ ሓበሬታት ብቕጽበት ካብ ናብን ዝመሓላለፈሉ ዘመን እዩ ስለዝኾነ ኸኣ ግዜና ነመሓድረሉ መንገዲ ዝተመሓየሸ ክኸውን ኣቓልቦና እንህቦም ነገራት ከዓ ዝተመርፁ ክኾኑ ግዴታ ኸውን ነዛ ቀጻሊ ብዘይ ምቁራፅ ኢቮልቭ ትገብር ዘላ ዓለም ፊት ክንገብር እንተደኣ ኮይና ገንዘብና እነመሓድረሉ መንገዲ ግዜና እነመሓድረሉ መንገዲ ኣቓልቦ እንህቦም ነገራት ከይተረፈ ኢቮልቭ ክገብሩ ክመሓየሹን ግዴታ ኸውን ምክንያቱ እዚ ዓለም ናይ ተወዳደርቲ ሓያላት ምስ ኩነታት ክቀያየሩ ዝኽእሉ ፍሌክሲብል ዝኾኑ ሰባት እያ ኣብቲ እንደልዮ ናብራን እናሓልሞ ሕልምን ባህግታትና እውን ከነስምረ እንተደኣ ንደሊ ኮይና ከዓ ነዞም ነገራት እዚኦም ሓሰስ ክንብሎምን ክንሓስበሎምን ወይ ድማ ዳግም ግምት ክንገብረሎም ከገድሰና እዩ ነዚ ርእሲ ዝመረፅኩሉ ምክንያት ኣቓልቦ እንህቦ ዘበለ ኩሉ ኣእምሮና ክቆፃፀርን ሂወትና ብዓብዩን ክፀሉ ስለዝኽእል ኣቓልቦና እንህቦ ነገራት ተጠንቂቕና ንክንመርፅን ንክነስተብህልን እዩ ክሳብ መወዳእታ ሓምሳይ ሓቢርኩም ብምፅናሕኩም እንዳመስገንኩ ኣብ ቀፃሊ ብካልኦት ስሶ ክሳብ ንራኸብ ሰሰናይ